ዘሐጉስ ብስራት ነንበብቲ መጽሓፍ፣ ኣብ ሓቀኛ ዛንታ ዝተመርኮሰት ሓዳስ መጽሓፍ፣ ኣብ ሊብያ እየ ጠኒሰ። ናይታ ኣብ ሊብያ ከቢድ ዓመጽ ዘጋጠማ መንእሰይ ዊንታ ወልደገርግሽን መሳጢ ዛንታኣን ኣብ መጽሓፍ ኣብ ሊብያ እየ ጠኒሰ ቀሪቡ ኣሎ። ኣብ ሊብያ 17 ግዜ ዓመጽ ኣጋጢሙኒ። እቲ ዘሰንብድን ዘስካሕክሕን ዛንታይ ግን ኤውሮጳ ምስ ኣተኹ እዩ ኣጋጢሙ። መኣዝ ጥራይ ዛንታ ናይቲ ካብ ኣዲስ ኣበባ ተመርዕዩ ናብ ኤውሮጳ ብዘእተዋ ጓል ኣንስተይቲ ሕማቕ ዝረኸበ መንእሰይ ሰመረ ሃብተስላሴ፣ መሃሪ ዛንትኡን ኣብ መጽሓፍ ኣብ ሊብያ እየ ጠኒሰ ብሰሓቢ ኣገባብን ኣንጠልጣሊ ብዝኾነን ኣጸሓሕፋ ተኸሺኑ እንሆ ተዳልዩ። ይገርመካ እዩ፣ ኣነ ካብ ኣዲስ ኣበባ ተመርዕየ ንሽወደን ምስ ኣእተኽዋ፣ እታ ጓል ግን ኣብ ኣዲስ ኣበባ ካብ ካልእ ወዲ ጠኒሳ ከም ዝመጸት እያ ነጊራትኒ። ዛንታ ናይታ ጓል 21 ዓመት ሜላት ተኽላይን ድሕሪ ሕልፈታ ዝተረኽበ ኣገራሚ ምስጢርን ኣብ መጽሓፍ ኣብ ሊብያ እየ ጠኒሰ ክትረኽብዎ ኢኹም። በቲ ቅድሚ ሕጂ ተመርዓወኒ እባ፣ ዛንታ ሄለን፣ ካልእ መሃሪ ጽሑፋት ብምቕራብ እንፈልጦ ጸጋብርሃን ጎይትኦም ተደሪሳ፣ ኣብ ሃገረ ሽወደን ተሓቲማ ናብ መላእ ዓለም ተዘርጊሓትልኩም ኣላ። ዝተፈላለየ ኣገራምን መሳጥን ዛንታ ስደት ሒዛ ንቐደም ትብል መጽሓፍ ኣብ ሊብያ እየ ጠኒሰ። ነዛ መጽሓፍ ንምውናን በዚ ዝስዕብ ኣድራሻ ተወከሱ። ኣብ ሓቀኛ ዛንታ ዝተመርኮሰት መጽሓፍ ኣብ ሊብያ እየ ጠኒሰ። እቶም ደቂ ኣንስትዮ ኣብ ቁም ነገር ዘይኮነ ኣብ ዘይከውን ቦታ ኢኽን ትሓፍራ እኮ። ኦ፣ ኣነ ሓፊረ ኣይኮንኩን ዝብለካ ዘለኹ። ከምዚ ኢልካ ትዛረበኒ ከለኻ ግን መሊስካ ኢኻ ተሕፍረኒ። በጃኻ ካሌብ ሓወይ፣ ካብዚ ንላዕሊ ክዛረብ ኣይትደፋፍኣኒ። ደሓን በቃ፣ ማዕረ ክንዱ ዘጨንቐኪ ተኾይኑ ገዲፈዮ ኣለኹ። ኣነ ስለ ዘተሓሳሰብክኒ እየ። ካሌብ ሓወይ፣ ኣብ ምድሪ ብንፍጽሞ ሓጢኣት ኣብ ሲኦል ምስ ከድና ንቕጻዕ ጥራይ ዝመስለኒ ነይሩ። እዚ ናይ ምፍርራሕ ቃላትካ ኣብ ኣዋልድ ጥራይ ተጠቀመሉ ሓራይ። ኣነ ወዲ እየ። ወዲ ብወዲ ከማን ሰብኣይ ሰብኡ እዩ። ግን ሓደ መዓልቲ ክትነግሩና። እንታይ ማለት እዩ ኩላትኩም ከ? በዓል መን ማለት እዩ? ንስኻ ከማን ክትነግረኒ ደለኻ። ናይ ምንታይ ኣምሲለ ኣነ ዝነግረካ? እንታይ ክትገብር ደለኻ? መዓስ እየ ግን ጥዑም ቃላት ዝሰማዕካ ባኺ? ኣነ እኮ ንዓይ ረኺብኪ ትሕጎሲ እምበር ትጉሂ መሰለኒ ነይሩ። ተሓጎስ? ንስኻ ደኣ ከመይ ክሕጎስ ወደይ? እንታይ ደሊኻኒ ኢኻ ትከታተለኒ ዘለኻ? እንታይ እስከ ወይቲ? ኣነ ዘሕርቐኒ ነገር እንተልዩ፣ ንምንታይ ኢኺ ማእከልና ሰብ ተእትዊ ዘለኺ? በጃኻ ሰላም ሃበኒ። ሕጂ ንገዛይ ክኸይድ ግደፈኒ በጃኻ። ወይቲ፣ ትዝክርዮ ዶ? ኣታ ካሌብ ሓወይ በጃኻ ኢለካ፣ ነዚ ሰብ እዚ ካልኣይ ግዜ ትዛረቦ። በጃኻ ኢለካ ሰብ እዚ ሕሙም እዩ። መን ኮይኑ እባ ንሰብ ከምዚ ገይሩ ከባሳጩ? ካሌብ ሓወይ፣ ኣብ ዝሓለፈ ርኢኻዮ ኢኻ። ማቲ እቲ ወዲ ክገብሮ ዝኽእል ድላዩ ገይሩ ከይዱ እዩ። እቲ ዝሓለፈ ነገር ንግደፎ። ምኽንያቱ ምእንቲ ኣነ ሰላም ክረክብ፣ እንተዘይኮይኑ ግን ንዓይ ሓሊፉ ነቶም ኣብ ከባቢየይ ዘለኹም ሰባት ኢኹም ክብጽብጸኩም። ኣነ ኸኣ ከምዚ ነገር እዚ ክግበር ኣይደልን እየ። በጃኻ ኢለካ ካሌብ ሓወይ፣ ሽግረይ ንዓኻ ምዕላለይ ከም ዝጠዓስ ኣይትግበረኒ። በቃ ደሓን ዊንተይ፣ ንስኺ ተረጋግኢ። ሕማቕ እንዳረኣኹ ከም ዘይረኣኹ ክኸውን ዲኺ ትደሊ ዘለኺ? ጸገም የለን። ግን ዊንቲ፣ ንሽግርኪ ክትቃለስዮ እምበር ኢድኪ ክትህቢ ኣይደለክን። ኣነ እዚኣ ጥራይ ክመኽረኪ ዝደሊ። ካሌብ ሓወይ፣ ኩሉ ነገር እኮ ይርድኣኒ እዩ። ብፍላይ ከኣ ንዓይ ንጽቡቐይ ኢልካ ትኸፍሎ መስዋእቲ ኩሉ ነገር ጽቡቕ ገይረ እየ ዘስተውዕለሉ። ሕጂ ግን ዋላ ሓንቲ ነገር ኣይደልን እየ። ኣነ ዝደልዮ ነገር እቲ ዝሓተትኩኻ ገንዘብ ክትሕግዘኒ ጥራይ። ጸገም የለን። ግን ብኣነ እሞ እንታይ ዓይነት መፍትሒ ኢኻ ተምጽእ? ብዓቢኡ፣ ብዓቢኡ እቲ ምስኡ ዘራኽበኒ ኣብ ከብደይ ዘሎ ዕሸል ንዕኡ መስደዲ እኳ ጠቕመኒ። እንታይ? ጥንሲ ክተስድዲ ጥራይ ሓሲብኪ ከይትኾኒ። ካልእ ምርጫ ከኣ እምበር የብለይን። ዊንታ፣ ኖ፣ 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 ኖ። ሕጂ ንስኺ ተፍርሕኒ ኣለኺ። ዋእ፣ ጥንሲ ምስናድ ማለት እኮ ህይወት ምጥፋእ ማለት እኮ እዩ። ኣታ ካሌበይ፣ ኣነ ደቂ ከም ዝሓዝኩ ተፈሊጡኸ? እዚ ምሳይ ዘሕልፎ ህይወት ትሓስቦ ኣለኻ ዶ? ይርድኣካ ኣሎ ድዩ? ዊንታይ፣ ኩሉ ነገር እኮ ርድኣኒ። ግን ጥንሲ ከተስዲ ክትብሊ ኸ ኣብ ዘይደለኽዮ ነገር ክትኣትዊ? ደሓርከ ህይወትኪ ኸ? ቁሩብ ነዛ ህይወትኪ እባ ሕሰብላ። እሱ ጠፍኣኒ ካሌብ። ግን እሞ ሕራይ፣ ካልእ ክገብሮ ዝኽእል ነገር ከ እንታይ ፍታሕ ተምጽኣለይ? እንታይ ሓሳብ ኣለካ? ኣሎ ብዙሕ ነገር። ካልትረፍ ከማን ንሓውኺ ደዊልኪ ከማን ብዛዕባ እዚ ጉዳይ ክትነግርዮ ትኽእሊ ኢኺ። ዋእ፣ ካሌብ፣ እንታይ እንዳበልኩ ክነግሮ? ካብ ሓደ ስዲ ወዲ ጠኒሰ፣ እስኻ ብምጥናሰይ ባሳጭወኒ ኣሎ ኢለ ዶ ክነግሮ? እዚ ነገር እዚ እኮ ፈቲኺ ኮንክን ኣምጺኽዮ። ተገዲድኪ ዶ ኮንክን ኣብዚ ኩሉ መከራ ኣቲኺ ዘለኺ? ሄሎ። ዋእ፣ ኣቲ፣ እንታይ ደኣ? እቲ ድምጽኺ ክሳብ ሕጂ ዲኺ ደቂስኪ ዘለኺ? ይገርመኪ ሊዱ ሓፍተይ፣ ሰላም ዲኺ? ሰላም እዩ፣ ጽቡቕ። ከመይ? እንታይ ደኣ ክሳብ ሕጂ ዲኺ ደቂስኪ ዘለኺ? ኣይ ሳክት እምበር ሊደይ፣ ድቃስ ኣቢንስ ወጋሕታ እየ ደቂሰ። ዋእ፣ እንታይ ማለት እዩ ድቃስ ኣቢኒ ሓዲሩ? ካሌብ ድዩ ድቃስ ኣቢኪ ሓዲሩ? እሱ ጉዳይ ኣበይ ምስ ተረኸበ እዩ። ከመይ ከ? ጽቡቕ። ኣነ ኸኣ በዚ ከባቢ ስራሕኩም ክሓልፍ ጸኒሐሲ፣ ስራሕ ተዓጽዩስ እንታይ ደኣ ኮይነ እየ ኢለ እኮ እየ ደዊለልኪ። እወ፣ ኣይከፈትኩን ውዒለ። ሕጂ ኸማን ማራ እዩ ሰልችኒ ዘሎ። ኣይከፍቶን እየ። እንታይ ኣሎ ድዩ ሓድሽ ነገር? ምስ ካሌብ ተባኢስኩም ዲኹም? ዝነበረ ዶ ውሒድ ኢልክኒ ትልቢ ሓፍተይ፣ ሓድሽ ከኣ ትሓትኒ ኣለኺ። ግን ኣይተባኣስናን። እሞ እቲ ጁድየ እንታይ ኣጨኒቐኪ ደኣ እሞ? እንድዒ በቃ ኩሉ ነገር ኣይተዋሕጠለይን። ካሌበይ ከኣ ምሳይ ከሎ ስኢነዮ። ካሌብ ሓወይ፣ እዚ ፈጺሙ ከቢድ እዩ። ንሓቂ ሓበን ሓወይ ፈጺሙ ክርድኣኒ ኣይክእልን እዩ። ሓበን ሓወይ፣ እቲ ቀንዲ ዘረብኡ ክብሪ ስድራና እዩ ዝብል ኩሉ ግዜ። ኣነ ካብዛ ሰዓት እዚኣ መሕሰሪት ስድራ እየ ኮይነ። ማዕረ ክንድኡ ክጭክነኪ ይክእል። ደሓር ከኣ ንነብስኺ ከምዚ ፈቲኺ ደምጻኽዮ ጌርኪ እባ ኣይትእመንያ። ኣታ ካሌብ ሓወይ፣ ሓበን ሓወይ ኣብ ክብሩ ብጣዕሚ እዩ ዝግደስ። ደሓር ከኣ ተዓሚጸ እየ ጠኒሰ እንተኢለዮ፣ ብዘይ ልቡ መጺኡ ነዚ ወዲ ክቐትሎ እዩ። ብለይቲ ጠኒሰ እንተኢለዮ ከኣ ክብሪ ስድራና ክሕሎ ኢሉ ቀልጢፍኪ ሰብ ከይፈለጠ ተመርዓዊ እዩ ክብለኒ። መርዓ ምስ ሳሚ ምግባር ማለት ከኣ ንዕኡ ሓጎስ እዩ። ዓገብ። እንታይ መዓት እዩ ወደይ? ካሌብ ሓወይ ከምኡ እዩ። እንታይ ከም ትሕግዘኒ ጥራይ ሕሰብ። ድሓር ከኣ ኣብ ገዛ በይነይ ኮፍ ኢለዮም ኣለኹ። ኣይኮነን ጥንሲ ሒዘ ኣትየ። ምስ መን ዲኺ ዘለኺ? ቤተሰብ ድዮም? ማለት ክሕግዙኺ ገለ ኣይክእሉን እዮም? ካሌብ ሓወይ ሰብ ዋላ ሓንቲ ክገብሩለይ ኣይክእሉን እዮም። ዋላ ሓንቲ የብሎምን። ኣብቲ መጀመርያ ቴሌፎነይ ተሰሪቐ ኢለካ ነይረ። ተሰሪቐ ዘይኮንኩስ ንዖም ክሕግዞም ክብል እየ ሞባይለይ ሸይጠያ። ኣንቲ ዊንታ ሓፍተይ፣ ንስኺ ደኣ ብዙሕ ሽግር እንዲኺ ርኢኺ ደኣ። ህይወት ከመይ እያ ካሌብ ሓወይ? ዊንታ ሓፍተይ፣ ኣነ ህይወት ሰብ ክተጥፍእሉ ኢለ ገንዘብ ኣይህበክን እየ። ብዝኾነ ግን ሳሚ ኣብ ዘይረኽበኪ ቦታ ሒዘኪ ክኸይድ እየ። ኣታ ካሌብ ሓወይ፣ ካብኡ ርሒቐ ሰላም ዝረኽበሉ ቦታ የለን። ዘለኒ ምርጫ ግን እዛ ዝነግረካ ዘለኹ ጥራይ እያ። እሱ ኸኣ እሞ ከይትሓስብዮ። ግዝያዊ ጸበባ ከይትሓልፊ ክትብልስ ዕድሜኺ ሙሉእ ኣብ ዘይተደልየ ነገር ክትወድቂ፣ እዚ እሞ ፍጹም ክኸውን ኣይክእልን። ሕጂ ብዝኾነ ክዳውንቲ ክጠርንፊ ንኺድ። ሽዑ እሞ ናበይ ክንከይድ? ንገዛይ ክንከይድ ኢና። ካሌብ ሓወይ፣ በስመ ኣብ፣ እዚ ከመይ ኢሉ ክኸውን? ድሓር ከኣ ብሰንኪ እስኻን ዮዲትን ክትበኣሱ? ዊንታ፣ ወላ ሓንቲ ጸገም የብሉን፣ ኣይንበኣስን ኢና። ካልኣይ ከኣ ኣነ ክሕግዘኪ እንተኾይነ እኮ ኣብ ጎነይ ምስ ትህልዊ ጥራይ። ኣታ ካሌብ ሓወይ፣ በጃኻ ኢለካ ትረፈኒ ኣይከውንን እዩ። ፈጺማ እኮ እያ ክትቀበሎ ዘይትኽእል። ዘይተቐቢላቶ እውን ሓቃ እያ። ዝሃለወ ይሃሉ ከማኺ ጓል እያ። ስቓይኪ ከኣ ክርዳእ ይኽእል እዩ። ካሌብ ሓወይ፣ በጃኻ ኢለካ ንዓይ ስምዓኒ። እዚ ፈጺሙ ክኸውን ኣይክእልን እዩ። ድሓር ከኣ ካባኻ ወጻኢ እውን ሓደ ሰብ ክሰምዓለይ ይደሊ የለኹን። ጸገም የለን። ቃል ኣትየልኪ እየ። ማንም ሰብ ኣይፈልጥን። ሕጂ ጥራይ ንዕናይ ተስኢ። ክዳውንትኹም ኣምጽኡ ንዕናይ ተስኢ። ኣጎር ኦርጋኒክ ኮኮ ኤንድ ኮፊ ቦዲ ዎሽ ካብ ናይ ኢትዮጵያ ቡን፣ ሼባታ፣ ኮኮባታ፣ ኣቨካዶ፣ ዕረን መዓርን ተዋጽዩን ተጸቒጡን ዝዳሎ ንጹህ ሳሙና ኮይኑ፣ ብተጎሮ፣ ረሃጽ፣ ርስሓት ሰብነትን ካልእን ምስ እንሽገር፣ መጀመርታ በእዳውና ኣብ ሰብነትና ብምሽባጥ፣ ጸኒሕና ብመፋሕፍሒ ሰብነት ክሳብ ዝዓፍር ብምፍሕፋሕ፣ ጽሩይን ወላህላህ ዝበለን ቆርበት ሰብነትና ክምለስ ይገብር። ካብ ዝኾነ ፕሪዘርቬቲቭ፣ ጨናን ኬሚካልን 100% ንጽህንኡ ዝሓለወ ኮይኑ፣ መዓልታዊ ክንጥቀመሉ እውን ንኽእል። ኣጎር ኦርጋኒክ ኮፊ ኤንድ ኮኮ ኮሌክሽንስ ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትገዝኡ፣ ክትሸጡ ወይ እውን ከተከፋፍሉ ምስ ትደልዩ፣ ሕጋዊ ዌብሳይት ኣድራሻና ብምጥቃም ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ጌርኩም ብቐጥታ ክትረኽቡና ትኽእሉ። ወይ መሓዛይ መዓረይ፣ ንስካ ነገራት ምክባድ ክትፈትዊ መዓት ኢኺ። ረስዕያ እንዶ በጃኺ ኢለኪ። ዋ፣ ክሳብ ሕጂ ብኣያ ክትሓስቢ ዘለኺ? ሊዱ፣ እስኺ እኮ ነጊርክኒ ብኣኣ ክፈርሕ ከም ዘለኒ። ዋ፣ እሞ ማዕረ ክንድኡ ድዩ? ኣነ እኮ ተጠንቀቕላ፣ ኣብ ጥቓኺ ተቕርብያ ኢለኪ እምበር፣ ብኣኣ ሙሉእ መዓልቲ ተጨነቒ ዶ ኢለኪ እየ? ኣቲ ንሱስ እባ ይስተረኒ። ርሒቓ እኳ ዘይከኣልኳስ ቀሪባትኒ። ይስተረኒ። ደሓን ደሓን፣ በጃኺ ኢለኪ ትጨነቕላ። ወላ ንሳ ተፈተነት፣ ካሌብ ግን ማዕረ ክንደይ ከም ዘፍቅረኪ ርእየዮ እየ። ኡፍ፣ ከመይ መስለኪ? እውይ፣ እንታይ እየ ዝኸውን ዘለኹ? ሊዱየ፣ ምጽሞ ገዛ ቡን እንዳሰተና ከነዕልል። ጁድየ፣ ደስ ምበለኒ ነይሩ፣ ግን ቆጸራ ኣላትኒ ሕጂ። ሕጂ ከማን ናብኡ እየ እኮ ዝኸይድ ዘለኹ። ብሓቂ በሊ፣ ምስ ተመለስኪ በሊ ደውልለይ። በጃኺ ኢለኪ ንስኺ እውን ተሳስኢ። ዋእ፣ ተሓጻጸቢ ነብስኺ እሞ ቡን ከቕረብርብ ኣቢልኪ ንኻሌብ ደውልሉ ቡንኩም ስተዩ። ሓራይ፣ ክድውለሉ እየ እሞኒ፣ እስኺ ከኣ ቆጸራኺ ምስ ወዳእኪ ደውልለይ። በቃ እሺ ጁድየ፣ ክድውለልኪ እየ መዓረይ። ሓራይ። ቻው። እሺ፣ ቻው። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም ዘይፍለጥ፣ ንቕድሚት ምኻድ። ምኻድ ንዘለኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ምፍልላይ ናትናስ ነዊሑ ነዊሑ በዚሑ በዚሑ። ምፍልላይ ናትናስ ነዊሑ ነዊሑ በዚሑ በዚሑ። ምፍልላይ እዋይ እዋይ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ። ምድልላይ ምድልላይ ህርፋን ጥራይ። ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ? ኣቦይ ኣቦየ ኣደይ ኣደየ፣ ኣቦይ ኣቦየ ኣደይ ኣደየ፣ ጓዘየለውኒ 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 ጓዘየለውኒ። ስደት ሕሱም ስደት ሕሱም ስደት ሕሱም ወፂ ስደት ሕሱም። ጓዘይተዓመኒ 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 ጓዘይተዓመኒ። ምን ኣለኒ ኣነ ውፅዕ ኮይነ ፀግዒ ዝኸውን ኣላይ ሲነ። ምን ኣለኒ ኣነ ውፅዕ ኮይነ ፀግዒ ዝኸውን ኣላይ ሲነ። ኣላይ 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 ሲነ። እንታይ ደኣ ሊዱ? ካብ ትመጽእ እኮ ክሳብ ሕጂ ኣፍኪ ይከፈትካ። ክኸፍት ድዩ ነይርኒ ኮይኑ? ኣነ ከምኡ እዩ ዝመስለኒ። እንድዒ ኸኣ ንስኺ ትሓስብዮ እምበር። ክንራኸብ እኮ ክነዕልል ኢልና ኢና መስለኒ። እወ፣ እሱ ደኣ ሓቅኻ። ግን ንስኻ ኢኻ እኮ ግድን ክረኽበኪ ኢልካ ጸዊዕኻኒ። ጽቡቕ ኣለኺ። ኣነ እየ ከምኡ ኢለኪ። እንታይ እሞ፣ ንኽትዛረቢ መደብ የብልክን ማለት እዩ? ኖ፣ ኖ፣ ንኽትሓተኒ እምበር ጽበየካ ኣለኹ። እንታይ ኢለ ክሓተኪ? እንዳ፣ ንምንታይ ዲኻ ደልየኪ ኣለኹ ናይ ገለ ኢልካ ጸዊዕኻኒ? ይቕሬታ ግበርለይ ሊዱ። ኣዘራርባ ዋላ ሓንቲ ዘይተዋሕጠለይ። ከመይ ጌርካ ምስ ተረዳእካዮ እንድዒ። ግን ክሳብ ሕጂ ሕማቕ ነገር ኣይተዛረብኩን። እንታይ ትኾኒ ኣለኺ ሊዱ? ኣነ እኮ ጸላኢኺ ኣይኮንኩን። ዋላስ ዝኾነ ዝተቐየምክለይ ነገር ኣለኪ? እዋእ፣ ናሆም፣ ኣነ እኮ ሕማቕ ነገር ኣይተዛረብኩን። ንምንታይ ኢኻ ነገራት ተሓላልኾ ዘለኻ? ሕጂ ተረዲኤኪ። ምስ ሳሚ ስለ ዝተባኣስኪ ጥራሕስ ዋላ ንዓይ ክትጸልኢ ከም ዘለኺ ማለት እዩ። ኖ፣ ኖ፣ ኣይጸላእካን እየ። ንስኻ እኮ ዝበልካኒ ነገር የብልካን። ግን ከም ቀደምና ኸኣ ኖርማል ሰባት ክንኮን ኣይንሃምና። እሺ፣ ጸገም የለን። ሰብ የላልየካ እዩ። ንኽትፈላለ ግን ናትካ ምርጫ እዩ። ብዝኾነ ግን ይቕሬታ። የሕሪቐኪ ከይከውን። ኧረ ናሆም ሓወይ፣ ዋእ። ሙደይ ሕማቕ ስለ ዝጸናሕኩ እየ። ኣይትሓዘለይ። ምስ ሓደ ሰብ ስለ ዝተባኣስኪ፣ ንኹሉ ሰብ ከም ጸላኢኺ ጌርኪ ምምልካት ግደፍዮ። ንዓይ ጸገም የብሉን ካባኺ ምፍላይ። ንዓኺ ግን። ደሓን በቃ፣ ኩሉ ተረዲኡኒ። ግን እንታይ እሞ ክገብር? ኣብ ሰባት ዝነበረኒ እምነት ኩሉ ተሰይሩ። ብፍላይ ንዓኻ ክርኢ ከለኹ ንዑ እየ ዝዝክር በጃኻ ኢለካ። ብኸመይ ደኣ ንዑ የዘክረኪ ወለይ? መልክዐይ ወላ ቅርጸይ? ኣርኪብካ ኸ ወደይ ንስኻ? ሊዳ ሓብተይ፣ ልብኺ ማዕረ ክንደይ ከም ዝተሰብረ ይርድኣኒ እዩ። ግን መፍትሒ ኣይኮነን ጸልአት ምብዛሕ እኮ። ኣይትጋገ ናሆም ሓወይ። ኣብዚ ግዜ እዚ ካብ ፈተውቲ ጸላእቲ ምብዛሕ ይሓይሽ። ጸላእትኻ እኮ ፊት ንፊት መጺኦም እዮም ዝገጥሙኻ። ፈታዊኻ ግን ብድሕሪኻ መጺኡ ዘጥቅዓካ። ኩሉ ግዜ ብዛዕባ ሕማቕ ኣጋጣሚታት ጥራይ ኣይትሕሰቢ። ኣብ ግዜ ጸገምኪ እውን ኣብ ጎንኺ ደው ዝብል ሰብ ከድልየኪ እዩ ናይ ግድን። ኣይመስለንን ናሆም ሓወይ። ጸላኢኻ ተጥቅዓካ እኮ ንግዜኡ እዩ። ፈታዊኻ ወይ ደሞ ቀራቢኻ ግን ብፍላይ፣ ኡፍ። ስለዚሲ ኩሉ ፈታዊኺ ናብ ጸላኢኺ ምቕያር ጽቡቕ እዩ ማለት ድዩ ትብሊ ኣለኺ? እንታይ እስከ ኣላ ሓንቲ ደስ ትብለኒ ግጥሚ ናይ ነብስሄር ድምጻዊ ኣብርሃም ኣፈወርቂ። ካብ ዝኣምና ሓልወኒ እምበር ንጸላኢ ሰሪሕኻ ኢኻ በትሪ እዩ ዝብል። እዚኣ ኣነስ ከምኣ ዝብል ዘለኹ። ግን እኮ እሞ ካብ ፈታዊኻ ባዕሉ ፈጣሪ ይሓልውካ እምበር ባዕልኻ ንስኻ ጸላኢኻ ክትገብሮ ጽቡቕ ኣይኮነን። እንድዒ በጃኻ ኢለካ ኖም ሓወይ። ኣብ ውሽጠይ ዘሎ ጓሂ ግን ከይበጻሕካ ክትፈልጦ ኣይትኽእልን ኢኻ። ጽቡቕ ኣለኻ ኣይፈልጦን እየ። ግን ንስኺ ባዕልኺ ስምዒት ከተዘሓሕሊ ትኽእልን? ባዕልኺ እኮ ኢኺ ዝሓለፈ ህይወት እንዳምጻእኺ ትቐሳቕስዮ ዘለኺ። ንዓኺ እውን ጽቡቕ ኣይኮነን እኮ። እንድዒ ኣየናይ ጽቡቕ ኣየናይ ሕማቕ ካብ ዝጠፍአኒ እኮ ነዊሕ ገይረ ኣለኹ ኖም ሓወይ። ስለዚ ጽቡቕ መገዲ ለሊኺ ክትከዲ ኣለኪ። ወይ ከኣ ንኽሕግዘኪ ፍቐድለይ። እንድዒ በጃኻ። ኣነስ መዓልታዊ ብሕርቃን ክቃጸል ዶ ደስ ይብለኒ? ግን ብምንታይ ኢኻ እሞ ትሕግዘኒ? ንሱ ጸገም የለን። ግን መጀመርያ ነገር ኣነ ዝበለካ ለኽዓካ ኣይፈቱን እየ። እንታይ ክትገብር መጺኻ? ኣሞረ፣ ቀስ ባበል ተረጋግኢ። ከይሰምዓና እባ። ትስማዕ ትስማዕ፣ ኣይግድሸንን እዩ። ኣሞረ፣ ሓንሳብ ክርድኣኪ ፍቐድለይ። እንታይ ኢኻ ከተረድኣኒ? እንታይ ኢኻ ከተረድኣኒ? ናይ ቀረባ ኣፍቃሪትካስ እንታይ ክትገብር ኢኻ ናብዚ ገዛ ሒዝካያ መጺኻ? ኣብ ሽግር ስለ ዘላ እኮ እየ። ስለ ዘጸገመት እየ ሒዘያ መጺአ። እዋእ፣ ካብ መዓስ ደኣ ንስኹም መኻፍቲ ሽግር ኮንኩም? መኻፍቲ ሽግር ኮንኩም ማለት ድዩ? እስከ በል ሓራይ ኣረድኣኒ። ዶስ ንዓርከይ ክብል ድየ ናብዚ ገዛ ሒዘያ መጺአ ክትብለኒ ደሊኻ? ኣንቲ ኣሞረ፣ እንታይ ኢኺ ትኾኒ ዘለኺ? ንዓይ ኣይትኣምንን ዲኺ? እስኻ ክትኣምነኒ ዲኻ? ተትኣምነኒ ኔርካ እኮ ኣቐዲምካ ምነገርካኒ ኔርካ። እወ፣ ግን ክነግረኪ ዘይምኽኣለይ ምኽንያት ብቴሌፎን ክዛረበኪ ደለኹ። ግዜ ኣይነበረንን። እዋእ፣ ግዜ ኣይነበረንን? ንዓኣ ዝኸውን ግን ግዜ ረኺብካ፣ ንዓይ ግዜ ስኢንካለይ ማለት ድዩ? ንምንታይ ግን ርግእ ኢልኪ ዘይትሰምዕኒ ዝያዳይ? ኣነ እኮ ስለ እተጸገመት እየ ሒዘያ መጺአ። እሺ፣ እስከ ሓራይ ደሓን ኩሉ ነገር ንግደፎ እሞ፣ ክሳብ መዓስ ኢኻ ክትጸንሕ ኣብዚ ገዛ? ክሳብ ዝሓሸ መፍትሒ ንረኽበሉ ንሽግራ። ንሳ ኣብ ገዛ ኣይትኹን። ኣነ ንስኽን ከኣ ብሓደ ኣብ ገዛ ክንኸውን። ግን ክሓተካ ኣሎ፣ እንታይ ዓይነት ሽግር ኣጋጢሙኒ እያ ኢላትካ ዘላ? ሶሪ ኣሞራ፣ እዚኣ ክነግረኪ ይከኣል። ምኽንያቱ? ምስጢር እዩ። ንዝኾነ ሰብ ከይነግርካ ቃል ኣትየላ እየ። እሞ ኣነ ንዓኻስ ዝኾነ ሰብ እየ ማለት ድዩ? ንስኺ ደኣ ምቃል ጎኒ እምበር። ኣታ ኣሞረ፣ እቲ ምስጢር ከኣ እኮ ናይ ዊንታ እምበር ናተይ ኣይነበረን። ደሓር ከኣ ንስኺ ከኣ ንዓኣ ጓና ኢኺ። በል ስምዓኒ፣ ሓደ ሰብ ገዲድኒ ዶ ገለ ኢላ ነቢዓትልካ ዘላ? እሞ ቀስ ኢልኪ እባ ዛረቢ ኣታ ኣሞረ፣ ትሰምዓኪ ኣላ። ደሓር ከኣ ኣብ ዘይምልከተኪ ጉዳይ ኢድኪ ኣይተእትዊ። እዚ ባህሪ እዚ ከኣ ናትኪ ኣይኮነን። ኣሃ፣ ካባይ ንላዕሊስ ንዓኣ ሓሊኻላ ማለት ድዩ? ሕጂ ተረዲእኒ። እዛ ሰብ እዚኣ መርዛም ምዃና። ዮዲት፣ ፕሊስ ተረጋግኢ። ኮፍ ኢልና ንዘራረብ ንዕና። ኮፍ ምባል ዘምጻኻ ዲኻ ትመስል? ኪዳ፣ ንዓ ኪዳ። እዋ፣ ከባርር ኣለኺ ማለት ድዩ ኣሞረ? እወ፣ ደይትሰምዕ ተኾንካ ኣነ ክኸይድ እየ። ኣቲ ካሌብ ሓወይ፣ ኣቐዲመ እኮ ከም ዘይከውን ነጊረካ ነይረ እየ። ጸገም የለን፣ ንግዜኡ እዩ። ዮዲት ክሳብ ዝገድፎ እቲ ሕርቃና እዩ። ኣብ ስምዒት ስለ ዘላ እያ። ብዝኾነ ግን ብስማ ይቕሬታ ሓተኪ ኣለኹ። ኖ፣ ካሌብ ሓወይ ከምኡ ማለት ኣይኮነን። ድሓር ከኣ ዮዲት ጸሊኣትኒ ኢላ ሕማቕ ኣይስምዓንን እዩ። ድሓር ከኣ ብዘይ ምኽንያት እኮ ኣይኮነትን ከምዚ ትገብር ዘላ። እንታይ ኢለ ጽቡቕ ገይረ ኢኻ ክትፈትወኒ? ከምኡ ትበሊ። ናይ ዝሓለፈ ሓሊፉ እዩ። ሕጂ እንታይ ክንገብር ከም ዘለና ናይ መጻኢ ጥራይ ንሕሰብ። ካሌብ ሓወይ፣ ሕጂ ብዛዕባ መጻኢ ንዛረብ። ድሓር ከኣ ምእንታይ ክትብል ብዙሕ መስዋእቲ ከፊልካ ኢኻ። ድሓር ከኣ ብሰንከይ ፍቕርኩም ክፈርስ ኣይደልን እየ። ዊንታ፣ ብሰንክኺ ዝፈርስ ፍቕሪ እኮ የለን ኢለኪ። ኣሎ እምበር፣ ድሓር ከኣ ኣብዚ ምዃነይ ዮዲት ፈጺማ ክትቅበሎ ኣይትኽእልን እያ። እዚ ሽግር ባዕለይ ክፈትሖ እየ። ዊንታ፣ እስኺ ጥራይ ናይ ነብስኽን ናይዚ ኣብ ውሽጥኺ ዘሎ ዕሸልን ጥራይ ሕሰቢ። ብዛዕባ ዝኾነ ነገር ክትጭነቒ የብልክን። ኖ፣ ኖ፣ ካሌብ ሓወይ፣ ብሰንከይ ወላ ሓደ ሰብ ክሳቐ ኣይደልን እየ። እዋ፣ መን እዩ ብሰንክኺ ዝሳቐ ዘሎ? ንስኻ፣ ዮዲት፣ ኩላትኩም። ንሱ እኮ ናባይ ግደፍዮ ኢለኪ። ናባኻ ጥራይ እሞ ክገድፎ ኣይክእልን እየ። ዊንታ፣ ሕጂ ኣነ ካባኺ ዝደልዮ ነገር ሓደ ነገር ኣሎ። ዝመጸ ይምጻእ፣ ካብዚ ገዛ ወጺኺ ንኸይትኸዲ ቃል እተውለይ። ኣይከውንን ካሌብ። ንስኹም ብሰንከይ እንዳተባኣስኩም ከለኹም ከምዛ ወላ ሓንቲ ዘይተፈጥረ ነገር ኣነ ስቕ ኢለ ምሳኹም ኮፍ ክብል ኣይክእልን እየ። ኣነ ግን ኣሚነኪ ቃል ኣትየልኪ ኣለኹ መስለኒ። ንስኺ ግን ወላ ሓንቲ የብልክን ኣብ ልዕለይ ማለት እዩ እምነት። ከምኡ ማለት ኣይኮነን ኣታ ካሌብ። ብቻ ካሌብ ሓወይ ተረድኣኒ። ሕጂ ንስኺ ኢኺ ክትርድእኒ ዘለኪ። እዚ ጉዳይ ከኣ ጉዳይ መንነት እዩ። ኣነ ካሌብ እየ። ካሌብ ክሳብ ዝኾንኩ ከኣ ዝኾነ ሰብ እንዳተሰቓየ ከሎ ስቕ ኢለ ክርኢ ፍጹም ኣይገብረለይን። ግን እኮ ሰብ ከይሳቐ ንኸይትብል ንስኻ ክትሳቐ ኢኻ። ንሱ ናባይ ግደፍዮ እኮ ኢለኪ። ከይተሕፍርኒ። ማለት፣ ሕሉፍ ነገር ክዝክር ፍጹም ድሌት የብለይን። ተረዲኤካ ካሌብ ሓወይ። ደጊመ ንዓኻ ዘሕፍር ነገር ኣይገብርን እየ። ሕራይ ጽቡቕ። ደጊም ሕጂ እዚ ገዛ ገዛኺ እዩ። ንዓናይ ዓራት ከርእየኪ እሞ ክተዕርፊ። ኖ፣ ኖ፣ ካሌብ፣ ኣነ ኣብ ሳሎን እየ ዝድቅስ። ከም ትኽእሊ እኮ ይፈልጥ እየ። ግን ሕልና እኮ ኣለኒ። ብዝኾነ ግን እዛ ካልኣይቲ ሲመይ ክህበኪ እንድየ። ኣብ ዝኾነ ነገር እንድሕር ደሊኺ ድማ ብኣ ትጥቀሚ ማለት እዩ። ምኽንያቱ ንዓይ ክልተ ሲም ሒዝካ ወላ ሓንቲ ትርጉም የብሉን። ናይ ስራሕ ስለ ዝኾነት፣ ዝኾነ ሰብ ድሕር ደዊሉልኪ ኸኣ ናብዛ ናተይ ትብዮ ማለት እዩ። ብዝኾነ ሞባይል ስለ ዘላትኒ እታ ሞባይል ከምጸልኪ። ካሌብ ሓወይ፣ ግን እኮ ወላ ሓንቲ ሸገርገር ዘብል የብልካን። ድሓር ከኣ ምስ መን ክራኸብ ኢለ እየ፣ ሞባይል ገለ እንታይ ምኾነኒ እዩ? ኖ፣ ክጠቕመኪ ይኽእል። ምኽንያቱ ኣነ ብዘየለኹሉ ዝኾነ ነገር እንድሕር ደሊኺ ብኣ ትድውሊ። ብዝኾነ ንዓይ ኣዕርፊ፣ ሶሪ፣ ጠጠው ኣቢለኪ። እንታይ ደኣ? ኪዳ ሊዱ፣ ዝተገረምክናስ መስተ ሓጢኣት ኮይኑ ኢልኪ ዲኺ? ኖ፣ ኖ፣ ጽድቂ ኸኣ እባ ኣይኮነን። ግን ካባኺ ስለ ዘይተጸበኽዎ እየ ተገሪመ። ማዕረ ክንዲ በሊ ኣይትገረሚ። ኣነ እውን እኮ ሰብ እየ፣ ሮቦት ኣይኮንኩን። ኦይ፣ እሺ በሊ በቃ ጁድየ፣ ንዕናይ እሞ፣ ንዕናይ ነዕርፍ። እሞ ክምዕደኒ እየ ክመጽእ ማለት እዩ። ንመጀመርታ ግዜ እየ ዝሰቲ ዘለኹ መስተ። ንምንታይ ይሰቲ ኣለኹ ትፈልጢ? እንድዒ፣ ኣይፈልጥን። መጀመርታ እሞ ዝኾነ ነገር ኣዝዚ። ደሓን ጸገም የለን፣ ኣነስ ክእዝዝ እየ። ንመጀመርታ ግዜ መስተ ዝሰተኹሉስ፣ ሰብሲ ዘዝተጨነቐስ እንታይ ኮይኑ እዩ መስተ ዝሰቲ ኢለ እየ ዝሓስብ ነይረ። ኦይ፣ ሕማቓት ስለ ዝኾንና እምበር፣ ካብ መስተ ዝፍታሕ ሽግር ዶ ሃልዩ? ዋላ ንግዜ ይኹን እምበር፣ ሽግር ከም ትርስዕ እዩ ዝገብረካ። መጀመርታ ናብዚ ባር ክኣቱ ከለኹ፣ ሕጂ ዘሎ ጭንቀተይ በበይኑ እዩ ዘሎ። ግን ጽባሕ ንግሆ ስኽራንኪ ምስ ወጸልኪ ግን ናብቲ ዝነበረ እዩ ክምለስ። እሞስ ንጽባሕ ፈሪሐ ሎሚ ከይተሓጎስኩ ክውዕል ኣለኒ? ሰባት እኮ ንትማሊ እምበር ንጽባሕ ክንፈትሓ ኣይንኽእልን ኢና። ዮዲት ሓፍተይ፣ ዘረባኺ ብጣዕሚ ሕልኽልኽ ዝበለ እዩ። ከምኡ ኮይኑ ተሰሚዑኪ እምበር፣ ኣነ ንካሌብ ክሳብ ዘፍቀርኩ ሕጉስቲ እየ ነይረ። ዝመጸ ይምጸእ ሽግር ከሰልፋ ዘይክእል ሰብ እየ ነይረ። ግን እንታይ ይገበር? ፍቕሪ ኣሰኒፉኒ ሰብ እየ ኸኣ። እወ፣ እሱ ደኣ ይርድኣኒ ጁድየ፣ ግን ማዕረ ክንድኡ ኸኣ ብጥርጣረ ነብስኺ ከተሰንፍዮ የብልክን። ጥርጣረ? ሕጂ ደኣ ደስ ይበልና እምበር፣ ምስ መሓዛኺ እኮ ጎረባብቲ ኮይና ኢና ንቕመጥ ዘለና። ምስ መን? ምስ ዊንታ? ከምዚ ኸማይ ሽማ ምጽዋዕ ዘጽላእኪ እዩ ዝመስለኒ ነይሩ። ናይ ቀደም ምሕዝነትክን ግን ካብ ውሽጥኺ ከውጽኣ ኣይከኣለን። ኖ መዓርከይ፣ በጃኻ ሕጂ ከጨናንቐካ እየ መፂአ ከይትብለኒ። ምናልባት ከምኡ ሓሲበ ነይረ ክኸውን ይኽእል እየ። ከምዚ ኢልካ ምስ ረኣኹኻ ግን ተስፋ ቆሪጸ። ከመይ ኢለ ዲኻ ትርእየኒ ዘለኻ? ከመይ እሞ ክብለካ? ተቐይርካ ኩሉ ነገርካ፣ ዘይፈልጦ ሰብ በቃ። ካልእ ትረፍ ስራሕኻ ከማን ብግቡእ ክሰርሕ ኣይከኣልካን። ናሆም ዓርከይ፣ ጽቡቕ ገይረ ከም ዘኽብረካ ትፈልጥ ኢኻ። ስለ ዘኽብረካ ግን ክትወራዘየለይ ማለት ኣይኮነን። ኣይተወራዘኹን እኮ። ዘለኻዮ ህሞት እየ ዝነግረካ ዘለኹ። ዓርክኻ ማለት ከኣ መስትያትካ ዘይኮነ። እንታይ መዓት እዩ ወዲ? ናሆም፣ ዘንጸካ ጌርካ እንተኾንካ በይነይ ግደፈኒ። እንታይ ኢኻ ግን ትኸውን ዘለኻ? እንታይ ኮይነ እስከ ንገረኒ። ንስኻ እንዲኻ ዓርከይ፣ ንስኻ ከኣ መስትያተይ። ዝኾንካዮ ክነግረካ። ቅድሚ 3 ወርሒ ዝሰደድክዎ ንብረት ከማን ክትሸጦ ኣይከኣልካን። ኣብ መኽዚን ከሎ እዩ ፋሽኑ ሓሊፉ። ካብዚ ዝዓቢ ነገር ኣሎ? ንምዃኑ ግን ካብ ገንዘብ ወጻኢ ሓሲብካ ትፈልጥ ዶ? ጽቡቕ ኣለኻ፣ ገንዘብ እፈልጥ እየ። ምኽንያቱ ገንዘብ ኩሉ ነገር እዩ። ጽቡቕ። ገንዘብ ተኾይኑ ሃይማኖትካ፣ እቲ ንብረት ከሲርካዮ ዘለኻ ባዕለይ ገንዘብካ ክሽፍነልካ እየ። ሕጂ ኸ ተረዳዲእና ዶ? በቃ፣ እዚ ኮይና ተሪፍና? ምርጫኻ እዩ። ካብ ሕውነትና፣ ካብ ዕርክነትና ንላዕሊ ገንዘብ መሪጽካ። ኣነ ኸኣ ገንዘብ ስለ ዝመረጽካ ባዕለይ ክኸስሮ መሪጸ። እሱ ዶ ኣይኮነን? ኣነ ዝፈልጦ ሳሚ ግን ንጸላእቱ ናብ ፈተውቲ ዝቕይር በዓል ዓቢ ተስፋ እዩ። ናበይ ከይዱ ሳሚ ግን? ንገረኒ እስኪ። ኣብ ጎንኻ ኮፍ ኢሉ ኣሎ። ንዓኻ ይረኣየካ የለን። ምኽንያቱ ዓይንኻ ብመጋረጃ ገንዘብ ተሸፊኑ ኣሎ። ዘይከውን እንዶ ትዛረብ ጁዴ። ግን ተገሪመ ዘለኹ ከመይ ገይሩ እዩ ክኸውን ክኢሉ? ዕድመ ንኻሌብ ጎቲቱ ንህለይ ገዛ ኣምጺዋ። ናቱ ዘሕርቐኒ ነገር ከኣ ናብኣ ምውጋኑ ጥራሕ እዩ። እዋእ፣ እሞ እዚ ካሌብ ደኣ ዓቢዱ እዩ ማለት እዩ። እዚ ኩሉ በዲላቶ? እንድዒ፣ ምናልባት ከምኡ የፍትወኒ ከይከውን። እዋእ፣ እሞ እንታይ ክትገብር ኣምጺኻያ ንገረኒ ዘይትብልዮ? ኣቲ ንሱ መልሲ ተዝረክብ እያ ጽቡቕ እንድዩ ነይሩ። ዘፍቀረ ሰብ ካብዛ ነዛ ሕጂ ዘላ ኣፍቃሪት ነታ ቀዳመይቲ ኣፍቃሪት እዩ ዝኣምን ይመስለኒ። ኦይ፣ ንሱ እሞ ኣይትሕሰብዮ። ኣነ እኮ ምስኡ ነይረ። ክርድኣኒ ከማን ፍቓደኛ ኣይኮነን። ምስጢሩ እዩ እኮ ኢሉኒ። እዋእ፣ እዛ ሰብ ግን ከመይ ዓይነት ሰብ እያ? ሕጂ ኸ ዝፈላለየቶም ውሒዶማ ድዮም ናባኺ መጺኣ? ሊዱ ስታ ኮይና ትጸልኣ ኢለ እየ ዝሓስብ ነይረ። ለካ ሓቅኺ ኢኺ። ኢዳ ነዊሕ እዩ። ዋእ፣ ሕጂ እሞ ከይትሓስብዮ ጁዲ ሓፍተይ። ብሰንካ ህይወትና ዝተበጽበጸ እያ። ሕጂ እሞ ናትኩም ህይወት እንዳተበጽበጸ ስቕ ኢለ ኣነ ኢደይ ኣጣሚረ ይርኢ ኣለኹ። እንታይ ኢኺ ክትብሊ ሊዱ? ንረብሓ ክትብል ምስ ሰብ ከም ትጓዓዝ ከኣ ትፈልጥያ ኢኺ። ኣጸቢቐ እፈልጣ። ግን ንሳ ናተይ ለውሃት ጥራይ እያ ትፈልጥ። ተምጺኣ ከኣኒ ናተይ ጽልኣት ማዕረ ክንደይ ከም ዝኾነ ከርእያ እየ። ኣነ እየ ተጋግየ ሊዱ ሓፍተይ። የሕሊፈን ካሌብ ክህባ ኣይነበረን። ኣጆኺ፣ ኣብ ፍቕሪ ኢድካ ኣይትህቢ። ኩሉ ናባይ ግደፍዮ ጥራይ። እንታይ ክትገብሪ ሊዱ? ንስኺ እውን እኮ ከምዚ ከማይ ካብ ተፍቅርዮ ሰብ ኢኺ ተፈላለኺ ዘለኺ። ኣይከውንን እዩ። ናተይ ኦሮማይ ኮይኑ እዩ። ናትኪ ግን ብፍጹም ኣየፍቅርን እዩ። ንዓኣ ንምውራድ ከኣ ዝስእን ኣይኮንኩን። ሊዱ፣ ትፈልጢ፣ ኣብዚ ሕጂ ሰዓት ምስ ካልእ እንታይ ከም ንገብር ከም ዝነበርና። እዛ ጓል እዚኣ ግን ኩሉ መደባተይ ፋሕፋሕ ኣቢላቶ። ንምንታይ ግን ንኽሕግዘካ ደይተፍቅደኒ? እንታይ ትኸውን ኣለኻ? ክትሕግዘኒ? እንታይ ኢኻ ክትሕግዘኒ? ምናልባት ብገንዘብ ዝፍታሕ ሽግር ነይሩ ተዝኾን ምሓገዝካኒ። ዘለኹ ህሞት ግን ካብ ዓቕምኻ ንላዕሊ እዩ ንዓኻ። እዚ ኩሉ ትብሎ ዘለኻ ነገር ምስ ዊንታ ዝተኣሳሰር ነገር እዩ፣ ሓቀይ? ኣብ ምግማት ሓያል ኢኻ። መፍትሒ ትገብሮ ነገር ግን ምውርዛይ ጥራሕ እዩ። ሳሚ፣ ኣነ ክወራዘየልካ ኢለ ኣይኮንኩን። ከምኡ እንተተሰሚዑካ ግን ይቕሬታ። ኣነ ግን ነቲ ናይ ቀደም ዝነበረ ሳሚ ዓርከይ ናብ ንቡር ንኽመልስ እየ ዝጽዕር ዘለኹ። ከምኡ ምግባር እሞ ክንደየናይ ከይትኽእሎ። ምኽንያቱ። ምኽንያቱ እንታይ? ምስ ዊንታ ብሓደ ከም ዝሓደርኩም ነጊርካኒ ኣለኻ። ብምንታይ ምኽንያት ተፈላሊኹም ግን ሕጂ? ሓሳዳት ኣብ ማእከልና ስለ ዝኣተዉ። መን? ሊድያ? ሕጂ ከም ማእከልኩም ኣትያ? ካልእ ሰብ እምበር ንኽፍቶ ዝጽዕር። መን እዩ እቲ ሰብ ሕራይ? ኣነ ይፈልጦ? እንታይ ኢለ እየ ዘባእሰኩም? እንደ ግን ናተይ ሕማቕ እዩ ዝነግራ። ሳሚ ዓርከይ፣ ዊንታ ተፍቅረካ ተኾይና ንምንታይ እሞ ናቱ ዘረባ ትሰምዕ? ስለ ዘታለላ። እሞ ኣነ ዘይዛረብ። ኣበይ እያ ዘላ ዊንታ ሕጂ? ኣበይ ከም ዘላ ተዝፈልጥ ኮብዚ ምሃለኹ ነይረ። ሕራይ ናምበራ ከለካ? የብለይ። ደሓር ከኣ ናተይ ሽግር ባዕለይ ክፈትሖ እየ ዝደሊ። ማንም ሰብ ናብ ዊንታ ከይዱ ክዘራረብ ኣይደልን። ንምንታይ ደኣ እሞ ትሓርቕ? ኣነ እኮ ክሕግዘካ እየ ዝብለካ ዘለኹ። ኖ፣ ዋላ ሓንቲ ሓገዝ ኣየድልየንን። ሽግራተይ ካብ ባዕለይ ክፈትሖም እየ ዝደሊ። ኣሆ ቀይሕ ሽጉርቲ ሮዝሜሪ ሄር ኦይል። እዚ ዘይቲ እዚ ኣዝዩ ፍሉይ ኮይኑ ካብ ሮዝሜሪ፣ ቅንፍር፣ ጻዕዳ ሽጉርቲ ስለ ዝስራሕ ብፍሉይ ንበረሓት ዓብዪ ፍታሕ ከምጽእ ዝተሰርሐ እዩ። ብዙሕ ኬሚካላት ንናይ ብርሒ ጨጉርና ዘብቁል እኮ እንተሃለወ፣ እዚ ዘይቲ እዚ ግን ባህርያዊ ዘይቲ ሽጉርትን ሮዝሜሪን ዝድርዖ ዘይቲ ስለ ዝኾነ ብሉጽነቱ ኣመስኪሩ ኣሎ። ብተወሳኺ መላጥ ምስ ዝህልወና፣ ግንባርና ጨጉሪ ምስ ዝውሕዶ፣ በቲ ናይ ኣኾ መርፍእ ጌርና ንፍሕፍሖ። እዚ መርፍእ እዚ እውን ዘይከም ካልኦት መራፍእ ኣብ ቆርበትና ደም ዘየውጽእን ዝኾነ ኢንፌክሽን ዘየምጽእን ኮይኑ እዩ ተሰሪሑ። ኣኾ ኣብ ስኮትላንድ ዝፈሪ ኮይኑ፣ ኣብ ሙሉእ ዓለም ዘለኹም ኣከፋፈልቲ ክትእዝዙ ምስ ትደልዩ፣ በዚ ብታሕቲ ተዘርዚሩ ዘሎ ቴሌፎንና፣ ዌብሳይትና ክትውከሱና ትኽእሉ። ከመይ? እንታይ ደኣ ትማሊ? ኣሻቒልክኒ እኮ። ሙሉእ ምሸት እኮ እያ ክትብል ከምዚ። ናይ ብሓቂ? ኣታ ኣሞረ፣ እንታይ ኢና ግን ንኸውን ዘለና? ኣይ፣ እዚ ዘሻቕል ጉዳይ ስለ ዘለካስ እንታይ ትሻቐል ኣለኻ ኢለ ሓሲበ። እንታይ ኮይነ ዘይሓስብ? እሞ ኸኣ ገዛ ኣይሓደርክን። ኣበይ ሓዲርኪ? ምስ መሓዛይ። መን መሓዛኺ? እሞ ከም ፖሊስ ብሕቶ ክተዋጥረኒ ኢልካ ኢኻ መጺኻ። ኣነ ከምኡ ይወጽኣኒ። ግን ካብ ገዛ ወጺኺ ሓዲርኪ ስለ ዘይትፈልጥስ ብኸምኡ እየ ሓቲተኪ። ሕጂ ገዛ እንድየ ዘለኹ። ቅድሚ ሕጂ ግን ናብ ገዛኻ ዝኾነ ሰብ ሒዝካ መጺኻ ትፈልጥ ኢኻ። ኣሞረ፣ ንምንታይ ኢኺ ክትርድእኒ ዘይትፍትኒ? ኣነ እኮ እስኻ እንታይ? ሽግር ስለ ዘለዋስ ንገዛ ሒዘያ መጺአ ዲኻ ክትብለኒ ደሊኻ? ይቕሬታ ግን ከምኡ ክትብል ኢኻ ሓሲብካ መስለኒ። ዘረባኻ ክኾልፈካ። ንዓይ ኣይትኣምንንን ኢኺ ማለት ድዩ? እምነት እንታይ ምልባህ ዲኻ? ስለ ዝኣመንኩኻ ዶ ኣይኮንካን ናይ ቀደም ኣፍቃሪትካ ንገዛኻ ሒዝካለይ መጺኻ? ግን እኮ ኣነ ክተብረለይ ኣይሓተትኩኻን። በዚ ጉዳይ እዚ ኸኣ ትማል ተዘራሪብና ኢና መስለኒ። ወላ እንተተዘራረብና መፍትሒ ግን ከነምጽእ ኣይከኣልናን። ስለዚ ሕጂ እውን መፍትሒ ከነምጽእ ስለ ዘይንኽእል በጃኻ ኣይተቃስቐኒ። ኣነ ክዓርፍ ደልየ ኣለኹ። ስለዚ ብጸለይ ካብ ገዛ ኢኺ ትብልኒ ዘለኺ ማለት እዩ? ኣነ ከምኡ ኣይበልኩን። ክድቅስ ስለ ዝደለኹ ግን ምሳኻ ክሸካ ኢለ። በቃ ጽቡቕ። ተረዲኤኪ ኣለኹ። እንታይ ዝገብር ዘለኹ ወዲ? ኣነ ድየ ዝጋገ ዘለኹ ወዲ? ባዕለይ እኮ እየ። ባዕለይ እኮ እየ ሕጂ ናብኣ ሰዲደዮ። ምምቕራሕ ህይወት፣ ምድብላቕ ህይወት፣ ኣጋጣሚ ዝበዝሓ ነገር ዓለም ዘይፍለጥ፣ ንቕድሚት ምኻድ ንዘልኣለም። ሓንቲ ዘይሓዝናላ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም፣ ዛጥራያ ዓለም። ምፍልላይ ናትናስ ነዊሑ፣ ነዊሑ፣ በዚሑ፣ በዚሑ። ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ እዋይ እዋይ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ? ኣቦይ ኣቦየ ኣደይ ኣደየ ኣቦይ ኣቦየ ኣደይ ኣደየ ጓዘየለውኒ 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 ስደት ሕሱም ስደት ሕሱም ስደት ሕሱም ወፂ ስደት ሕሱም ጓዘይተዓመኒ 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 ምን ኣለኒ ኣነ ውፅዕ ኮይነይ ፀግዒ ዝኸውን ኣላይ ሲነ ምን ኣለኒ ኣነ ውፅዕ ኮይነይ ፀግዒ ዝኸውን ኣላይ ሲነ ኣላይ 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 ሲነ ምፍልላይ ናትናስ ነዊሑ ነዊሑ በዚሑ በዚሑ። እንካ ወረቐትካ ትራንስፈር ገይረልካ ኣለኹ። ካብዚ ንላዕሊ ከዓ ትብለኒ ነገር የለን ምስለኒ ሓቂ። እንታይ እዩ ዝኸውን ዘሎ እዚ ሰብ? ጸላእቲ ደሊ ባዕሉ? ካብዚ ንላዕሊ እሞ ክጻወር ኣይክእልን እየ። ሄሎ ሰላም። እዋ እዛ ቴሌፎን ናይ ካሌብ ዶ ኣይኮነትን? ካሌብ ካልእ ነምበር ሒዙ ኣሎ። ንስኺ ክሰደልኪ? እንታይ? እዋ ምስ ዳ ሓዳር ምግባር እንዲ ተሪፍዎ ዘሎ። ምኽንያት ክኾና እዩ። ኣነስ ዘይሓስብ ወዲ። ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ ናትናስ ነዊሑ ነዊሑ በዚሑ በዚሑ ምፍልላይ ዋይ ዋይ ብዘይድላይ ዋይ ክኸፍእ መሪር እኮ ዕረ ጥራይ ምድልላይ ምድልላይ ህርፋን ጥራይ ምድልላይ ከይደለኻስ ምፍልላይ ክሳብ መዓስ እዩ ምፍልላይ? ከምቲ ወዝቢ ምፍልላይ ምርኻብ እውን ኣሎ ከምቲ ሕሰም ጓኺ ሓጎስ እውን ከሎ ዝነቐጸ ጥሉል ክቕየር እንዳኣሎ ብፈጣሪ እኮ ክለምዕ እዩ ኩሉ ዝነቐጸ ጥሉል። ናበይ? ኣይምልከተካን እዩ። ይምልከተኒ እምበር፣ በዓልቲ ቤተይ እንዲኺ። ኣይኮንኩን። መን ደው ኢልኪ ጸኒሑ? ናበይ ከ ትኸዲ ኣለኺ? ግን ከምቲ ፈለማ ዝነበረ ኣቀራርባኻ ኣይኮንካን ዘለኻ። ገለስ ኮይንካ ኣለኻ። ሰብ ሓዳር ንኽትከውን እኮ ንኽትሕጎስ፣ ንኽትስሕቕ እዩ። ከምዚ ገጽካ ኣሲርኪ ገለ መለስ እንታይ እንታይ ኢና እሞ ክንብሎ ሕጂ እዚ? ጽባሕ ንግሆ እቲ ዓቢ ጉዳይ ምስ ተኸሽሐ እንታይ ኢኻ ክትገብር? ምሳኻ እንተዕሊለ ጥራሕ ከም ዝፈኹሰንን ከም ዘዕርፍን ትፈልጥ እንዲኻ። ኣነ የፍቅረኪ እየ። ክብርተይ መዓረይ፣ ሰብ ተጋጊኻ ኣለኻ። ኣብ ሓዳርኪ ሕጉስቲ ኣይኮንክን ዲኺ? ኣብ ዙርያኻ እልቢ ዘይብለን ኣዋልድ ከለዋስ ጥር ኢልካ ናብ በዓልቲ ሓዳር? ሎማዓንቲ ምሸት ብሓንሳብ ኢና ምሽ? ዲና ኣብ ሓዳራ ጽቡቕ የላን። ሕጂ እውን ትርሕቀኒ ኢኻ ዘለኻ። ትርእዮ እንዲኺ ዘለኺ እዚ ግዜ ንኸምኢታት ዝዕድም ኣይኮነን። የቐንየለይ። ብጣዕሚ ኢኺ ጽብቕቲ። ክፋታሕ እደሊ ኣለኹ። ቃል ኪዳነይ ከውርድ እየ በቃ። መጽሓፍ ቅዱስ ጠቂዕና ዝመስረትናዮ ሓዳር ብቐሊሉ ክፈርስ ኣይደልይን እየ። ዘይተጥንሳ። ኣነ ክፋታሕ እደሊ ኣለኹ በቃ። ኣይንፋታሕን ኢና። እንታይ ደኣ ኮንካ ሓሪቕካ? ፋሕ ግደፍና በጃኺ። እንታይ እሞ ትብለኒ ኣለኻ? ግን እንታይ ትሓቂ ኣለኺ? ተፍቅርዮ ሰብ ኣለኪ ድዩ? ኣቢስ፣ ኣነ ንኣቤል የፍቅሮ እየ። ከምቲ ንስኻ ትግምተን ኣዋልድ ኣይኮንኩን። ኣብ ድላይካ ክትረኽበኒ ትኽእል ኢኻ፣ ሓራይ? ክሳብ መዓስ ኢና እሞ ከምኡ ኢልና? ኣነ ኣየፍቅረካን እየ። ብዛዕባ ማወታ ሓፍተይ ትፈልጦ ኣለካ የብልካን? ኣነ እኮ ዓይኒ ዓይንኺ እንዳረኣኹ ጽባቐ ከስተማቕር እምበር ብሕቶ ክተዋጥርኒ ኣይኮንኩን ጸዊዐኪ። እስርቲ ኣይኮንኩን ንስኻ ብዝበልካኒ ዝኸይድ፣ ሓራይ? ኣነ መዓስ ከም እስርቲ ጠሚተኪ እፈልጥ ዲና? ናይ ምጥማትካ ዘይምጥማትካ ኣይኮነን። ኣነ ግን እስርቲ እየ ዘለኹ። እሞ ንስኻ እንታይ ክትገብረላ ትኽእል? ከም ዘላቶ ተቐጺላ ኣብ ሓዳራ ትቕጽል ኣይመስለንን። ውሽጣ ኮማራ እዩ ብጓሂ መሊኡ ዘሎ። ኣብዚ ጉዳይ 10 ግዜ ዶ ክንዛረብ ኮይና? ንዕናይ መደቀሲኺ ሕለፊ ሕጂ፣ ኣብኡ ኮይንና ክንፈትሖ ኢና ንስኺ። ምሳኻ ኣይድቅስን እየ እኮ ኢለካ እየ።